かな。አቡነ ዘበሰማያት ይትቀደስ ስምከ ይትመጽእ መንግሥትከ ይትከወን በሰማያት ከማሁ በምድር ሲሳየነ ዘለለዕለትነ ሀበነ ዮም ወለደ ለነ ኅድግ ለነ አበሳነ ወጌጋየነ ለነ አበሳነ ዘአማልድነ ወአድኅነነ ወለደ ለነ ሰላም ቅዱስ ገብርኤል ምልአኩ ወለደ ማርያም ሰላም ልጅ ድንግል በህላቸው ወለደ Oh.
በቅዱስ በአማኑኤል መንፈስ ቅዱስ
Amen.
Amen.
ንሳቶም እቶም ሕጅሞች ዘለዉ ሽኩፋሕ ሰብ ስጋ ከተፈርዱ ብመንፈስ ከም ኣምላኽ ኮይኖም ብሂወት እንትኽነብሩ ወንጌል ዘሎ ናይ ኩሉ ነገር መወዳእታ ቐሪብ እዩ። ስለዚ ጸሊኹም ምእንቲ ክትክእሉ ገዛ ርእሶም ዝገትኡም ጥንቁቓትን ኩኑ። ፍቕሪ ብዙሕ ሓጢኣት ተፈድንያሞ ከም ኩሉ ንሓደርኩም ብምሉእ ልቢ ተፋቐሩ። ብዘይ ምዕዝምዛም ተቐበልቲ ጋሻኹም ናይቲ ብዙሕ ዝዓይነት ጸጊ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍ ከምቲ ዝተቐበልኩም ዝተጋገርኩም ንሓደርኩም ኣገልግሉ። እቲ ዝሰርተት ካል ኣምላኽ ይስበኽ፣ እቲ ዘገልግል በቲ ኣምላኽ ዝሃቦ ሓይሊ የገልግል። እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ዘለኣለም ዓለም ንዑ ይኹን ኣሜን። ኣቶ መሓወተይ ዓለምን ኣቲ ዓለም ዘሎ ኩሉ ትወቱ ሓላፊ እዩ ቅዱስ ስሉስ ዘህቦ
ናብዚ ህዝቢ እሞ ምስማዕ ሰማያዊ ግና ኣይተዘስብሉ ይኹን ምርኣይ ምድሪ ይኹን ግና ኣይትርሉ ይኹን ኢልካ ንበሮ ምክንያቱ በዛ ሎኬሽኑ ኣዛማስሙ ብዒቶ ከይርዎ ዓይቶ ካመቱ ብልቦም ከይሰምዑ ከይመለሱ ኣነም ከይመምሲ ልቢ እዚ ህዝቢ እዚ ድንዙዝ እዩ እምበርከስ እዚ ንሓናምላ ነዛ ንምስላከ ረኸብኩም ፍሉጥ ይኹ ንሳቶም ከዓ ይሰምዎ እዮም እዚ ምስላለታይ ንሓደ ብዙሕና ካትፈወፁ ጳውሎስ ከዓ ኣብታ ዝተኸላለየ ክልተ ዓለም ተቐመጠ ነቶም ናብ ዝወፁ ኩላቶም የቕበሎም ነበረ ከይተኸተልካ መንግስ ኣላ ብብዙሕ ቡሃት ይሰተ ብዛዕባ ቦታና ንየሱስ ክርስቶስ ማዓኒና ይናገበረ ናይ እግዚኣብሔር ካብ መመ ኣበይ ተለዓለ ድማ ባዕሉ እግዚኣብሔር ዝተሓፈሶ ክሳብ ተርሳን ድማ ኣርዩ በዙ Wow.
ሰማያቱ እግዚአብሔር ምስሌቺ ወብሩክ ፍረከርስ አፍቅሮ ልጅ the
ሰሚ ወንጌል ቅዱስ
ደረሰ። Thank you.
ቃል ስጋ ኮነ ወሐደረ ላዕሌነ ለሕፅበትዮ ወምስሎ ጥሑድ ዋሕድ ለአቦ ቃላውያወ ወቃማሕየዊ እግዚኦ Yeah.
ምስለ መንፈስ Qual a voz?